እነሆ ብስራት ንነበርቲ ሃገራት ስካንዲኔቭያ ካብ ሪያ ማኒ ትራንስፈር። ሪያ ማኒ ትራንስፈር ብሉጽን ውሕሉልን ሰርቪስ ክትረኽቡ ተኣንገድቲ ኣገልግሎትና ክትኮኑ ከም ወትሩ ብኽብሪ ንዕድመኩም። ብፍላይ ንነበርቲ ሃገራት ሽወደን፣ ኖርወይን ዴንማርክን ድማ ናብ እትገሽዎ ሃገር ናይ እትገሽዎ ሃገር ባጤራ ድልው ብምግባር ድኻምኩምን ሃልክኹምን ክነወግድ ተዳሊና ከም ዘለና ክንሕብር እንከለና ብምሉእ ባህታ ኢና። ብሰላም ጌሽኩም ብሰላም ክትምለሱ ናይ ወትሩ ሰናይ ምንዮትና እናገለጽና፣ ፍሱህን ዕዉትን ዑደት ንኽተካይዱ ናትና ምቕሉል ኣገልግሎት ክንህብ ተዳሊና ኣለና እሞ፣ ሃየ ናይ ዝደለኹሞ ሃገር ባጤራ ብዝበለጸን ዝጸበቐን ዋጋ ንኽትዕድጉን ክትሸጡን ባብና ርሒብና ንጽበየኩም ኣለና እሞ፣ ክትበጽሑና ተገልገልቲ ምቹእ ኣገልግሎትና ክትኮኑ ብኽብሪ ንዕድመኩም። በዚ መሰረት ኣብ ከተማታት ስቶክሆልም፣ ዮተቦሪ፣ ኦስሎ፣ ስታቫንገር፣ ትሮንድሃይም፣ ትሮምሶ፣ ኦለሱንድን ኮፐንሃገንን ኣብ ዘለዉ ድኳናት ሪያ ማኒ ትራንስፈር ብጽሑና። ርግጸኛታት ኢና ብኣገልግሎትና ክትዓግቡ ኢኹም። እቲ ምንታይሲ መኽሰብና ዕግበት ዓማዊልና ስለ ዝኾነ። ብሉጽን ርትዓውን ኣገልግሎት ሸርፊ ንክትረኽቡ ሪያ ማኒ ትራንስፈር ይኹን ምርጫኹም። ሪያ ማኒ ትራንስፈር። ናትና ሄር። ናትና ሄር። Your beauty is our duty. ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ዊንቲ ባባ ረኣዮ ተታኺሱ። ድቃስ ዝመጻ ደርሆ ዓባየ መሲሉ። ጽብቕቲ ንዌ ክትኸውን ኣጋጣሚ ረኺበ ኣለኹ። ዋእ፣ ስእሊ። ኣቲ፣ ኣቲ ኮንኪ? ኣቲ ስኺ እምበርከ ትርጉማ ቦኖ ትርደእኪ ድዩ? ኣበይ ዘላ ሃለያ ወደይ እዚኣ? ዋት መን ይኸለት? ንዓኺ ዋት ስርዓት ኣምቦ ወልደ መንፈስ። ወናስ ክርስትያና። ስቕ እስከ በልካ ስኻ ስቕ በል። ይቱም። ደሓን ዲኹም ደኣ? ደሓን ዲኹም? ደሓን እያ። ንስኻ ከኣሲ ረኣዮ ትብል፣ ኣብ ክንዲ ግደፊ ትብልስ ረኣዮ ክትብላ? ዋ። ላግጹ ዶ በዝሓ ኣሎ ሓቀይ? ድቃስ እኮ ምንኣስ ሞት ምዃና ትፈልጥ ዲኻ ንስኻ? ኣተ የላ ሓፍተ፣ እተን ቪድዮ ክስእላ ዝሓሰባ ደኣ እንታይ ክበሃላ እየን ከምዚ ኢልክና ኣይተዋርዳ። ስቕ እንደ በል በጃኻ ኢለካ። ስቕ በል ኢሉ ሃለ። ሓሳዳት። ኣነ ዝገብሮ ደኣ መዓስ ሕጉሰኩም ኮይኑ። ኣንቲ ቆልዓ? መስዋዕቲ ንግበር እዩ። ዋ። እምበኣር ተቐዲሐ ድማ። ኣታ ፈጣጦ ጨምጫሙሲ፣ እ? ካሜራ ሒዙ ስኢልካ ብልጭ ብልጭ ኮይኑ፣ እ? እገርም ቆይ፣ ህይወት ወዲ ሰብስ ብካሜራ ክምዘን ኣታ። ባቢ፣ ጽባሕ ንግሆ ስእልኻ ኣብ ኩሉ ኣዱንያ ተዘርጊሓ ክትርከብ ተሓሲቡ ነይሩ። ለባማት ግና ኣድሒንናካ። ከምዚኣስ ኣይጽብቕትን እያ ዊንቲ ጓለይ። ብናይ መን ፍቓድ? ሕሉፍ ሓሊፍኩምሲ መሳትኹም ሓሲብኩምናስ መጻወቲ ክትገብሩና? ኣይጽብቕትን። ኣነ እዚ፣ ንመስሓቕ ዶ ገለ ተባሂሉ ኣብ ሞባይላት ዝመጽእ ስእሊ ኣይብርሃንን እዩ። ዋ። ማማ ኸኣ ስቕ ኢልኪ ክትኣምኒ መቸም። ኢሂ ተኾንኪ። ማዕረ ክንድዚ ዲኺ ዓያሹ ትሓስብና? ናይ ባባ ስእልስ ኣብ ኢንተርነት ክዝርግሖ? ከምዚ ተገይረ እሞ የለኹም። ሓደ ኣፊቱስ የለኽን በልኒ። ኣይረድ፣ ዋ። ኣይረድ። ደቂ ሎሚ ሞባይል ተሒዝኩም እንታይ ደቐልብለኩም እዩ? እምበርከ ኣብ መንጎ ሕማቕን ጽቡቕን ዘሎስ ትፈላሊኹም ዶ ትርእይዎ ትኾኑ? እ? ኣንታ ወረዲኹም እሲ፣ እም? ክትድቅስ ከለኻ መልክዕ የብልካን እያ ትብለኒ። ዊንታ ጓል። እ? ስሚ፣ ዊንታ ጓል። እንድሕር ቀዲሕክኒ ተኾይንኪ፣ ስኢልክኒ ተኾይንኪ፣ ደልጥ እየ። ደልጥያ ኣለኩ ኣለኹ። ናትካ እኮ ሓይሽ። ኣንታ ባባ፣ ትግርኛ ደይ ትዛረብ እንታይ ገደሸካ? ኣብ ክንዲ ደልጥያ ቅለጥያሲ ደምስስያ ዘይትብላ። ሓቂ ኣሎ። ደምስስያ ወይ ድማ ክድምስሰኪ። ደሓን ደሓን። ትርጉም ካሜራ ሰኣን ምፍላጥ እዩ። ካሜራ እኮ ትምህርቲ ዝሓትት ዓቢ ሞያ እዩ። ስኢልካ ብርሃን ወሊዓትለይ ኢልካ ትውቕ እንዳበልካ ብልጭ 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 ምባል ኣይኮነን። ሓቁ ኣሎ። ብዘይ ፍቓድ እቲ ሰብ ደረቕ ይኹን ቪድዮ እንተስኢልካ እውን እኮ ብሕጊ ከም ዘሕተካ ትፈልጡ ዶ? እወ፣ እዚ ሓደ እዋን ተማሂረያ ነይረ። ውይ፣ ኣታ በጃኻ ስቕ እስከ በል። ሓንቲ ወርሒ ዘይትኣክል ተማሂርካስ ብዛዕባ ካሜራ ክትዛረብ ኣይትሓፍርን? ከምኡ ጥራይ ኣይኮነን። ዘየድሊ ስእልታት ንባዕሉ ኣብ ሞባይልካ ምትሓዝ እውን መግለጺ እንታይነትካ እዩ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ከኣ ይጸንዕ። ከምኡ ዝብል ጽሑፍ እውን ኣሎ። ኣንብቡ ደኣ። እዋ፣ ነገር ከይገፍሐት ከላ ካብዚ ቅድሚ ዓይንኹም ግልል ምባል ሓይሽ። ዊንታ ጓለይ፣ ዊንታ ጓለይ፣ ደምስስያ ሞፍቲ ዓንዳይ ከይትገብሩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ደቦጭ፣ እንታይ ወሪድካ ልንቅነ? ትኽስ፣ ፍግም። ዋ፣ ኣኺልካ? እንታይ ኢኸ ትዒንትኻ ከምዚ ባትሪ ዝወደአት ላምፓዲና ጭልምልምልምልም ዝብል ዘሎ? ቋሕ ኣብሎ እስኪ፣ ቋሕ፣ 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 ቋሕ። ኣቲ ኣብዚ ኣይኮነን፣ ኣብዚ እቲ ጸገም ዘሎ። ኣነ ለይትን ቀትርን ድቃስ ስኢነ ኣለኹ። ኣታ ከምዚ ናተይ ዝረኸበስ ይህሉ ዶ ኸውን? ኣነ ኣቦኹም ጽቡቕ የለኹን እብለኩም ኣለኹ። ቀትርስ ደሓን ኣብ ስራሕ ውዒልካ ምተባህለ። ለይቲ ዘይምዕራፍከ እንታይ ተረኽበ? ዶስ ንሕና ዘይንፈልጦ ሓጢኣት ጌርካ እዩ? ዋይ፣ ኣነ ካባኹም ዝሕባእ ሓጢኣት የብለይ፣ ጽድቂ የብለይ። እዋይ፣ እዋይ ድኽነት ስባ ክጥዕም። ንሕና በጥ ለጥ ኢልና ኢና ንሓድር ዘለና። ባባ ግን ሳንጣ ሙሉእ ገንዘብ ሒዝካ እንዳኸድካ ደኣ ከመይ ኢልካ ክትድቅስ? ገንዘብ ተተካፍለና፣ ንሕና ከዓ ድቃስ መካፈልናካ። ናትኪ ክካፈል? ድቃስ ምዉት ክድቅስ። ወይ ተረኺቡ ድዩ? ባባ፣ እዚ ለንቅነ ኣዒንትኻ ጨምጪሙ ዘሎሲ ናይ ድቃስ ምስኣን ድዩ? ለይትን ቀትርን ከይደቀስካ ደኣ እሞ። እውይ፣ ከቢድ እዩ። ብጣዕሚ። ወዲእኻ ዶ? ንስኻ ዝፈለጥካዮ ዘይብልካ፣ ተበሊሕለይ ኢልካ ቃላት ብመጅሙዕ ኣይትሰንዱ። ዝሩዕ። ወረ እታ ሰበይትኻ ቀልጢፋ ካብቲ መገሻ ተትመጸልና ከነዕርፍ። ባባ፣ እቲ ጸገምካ እሞ ንገረና፣ ኩላትና ዓዓቕምና ክንሕግዘካ ኢና። ርኢኻ፣ ርኢኻ። ኣብዚ ኣሎ ዘረባ፣ ኣብዚ ነትልካ ለባም። ኣቲ ስኺ ደኣ ለባም ወረጃ እንዲኺ። በዓል እዚኣቶም ግን ርኢኸዮም ኣለኺ፣ ዜሮ ዝረብሖ ዜሮ። መምህር ከይሓተተ መልሲ ነግሩ። በሉ ጸገመይ ክነግረኩም፣ ሓዙ። ኣነ ቀትሪ ከምዛ ትርእዩኒ ዕረፍቲ የብለይ። ለይቲ ከዓ ብሕልሚ ስቕ ኢልካ ዓጀው ጀው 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 ክብል፣ ሓንሳብ ኣብ ባሕሪ ክሕምብስ፣ ሓንሳብ ዳቤስታይ ዝጠፍኣኒ፣ ሓንሳብ ሰረቕቲ መፂኦም ስቕ ኢልካ ክጎዩኒ ድቃስ ዘይብለ እየ ዝሓድር ዘለኹ። እዚኣ ፍለጥዋ። ካብታ ዝበልኩዋ ከይወፀኻ፣ እቲ ባሕሪ ዶ ዳቢስታ ትብሎ ዘለኻ መመላእታ እዩ። እታ ቀንዲ ሕልሚ ግን ሰረቕቲ ክጎዩኻን ሓዙለይ፣ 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 ሓዙለይ እንዳበልካ ክትሃድምን ንሳ እያ። ባባ፣ ስለ ንድቅስ ኣይኮናን እኮ ንሓልም። እንታይ ደኣ? እንታይ ደኣ? ስለ ንሓልም ኢና ንድቅስ። ብዙሕ ሕልሚ መግለጺ ዓሚቑ ድቃስ እዩ። ስለዚ ብዙሕ ኣይትሸገር ባባየ መዓረይ። ዋ፣ ኣንቲ ሄለን ጓለይ፣ ከይደቀስና ደኣ ከመይ ኣቢልና ክንሓልም? መቸም ሓደ ሓደ ግዜ ኣይተማሃሩን ኣይፈልጡን እዮም ኢልኪ ናትኪ ስነ ሓሳብ ኢኺ ትውርውርኒ። ሎሚ ፈሊጥክያ ማሚ። ሳሕ ከላም ብላ ዓረብ። ሓደ ጀምዓና ታክሲስታ እንዲ። ከምዚ ቀለም ጸጊበ ገለ በሃላይ እንዲ። ዘየለ ሽም ፍላስፋ እንዲ ዘልዕለልና። እወ። ንኣብነት ባሪኬቶ ሃይስ ባሬቶ ዝበሃል ሳይንቲስት ብዙሕ ዝበልዕ ቁሩብ የጉስዕ ይብል። እወ። ከምኡ እንዳበለ ክዘርኣልና ከሎ ዝዝከረካ። እወ፣ ሓደ እዋን እውን ኣነ እኮ ብጋዜጣ ድቃስን ሕልምን ዑደትን ደረጃን ኣለዎ ትብልሲ ኣንቢበ ነይረ። መዓስ ምዃኑ ደኣ እምበር ጌጋ ክልኣለይ ከምኣስ ኣንቢበ ኣለኹ። ኣየኸየይ፣ ሓቂ ግበሮ፣ ሓቂ ግበሮ እቱም ሰባት። ዊንቱስ ተንብቢ ኢኺ። እሂ ደኣ ማማ፣ መሃይም ዲኺ ትሓስብኒ? ሻምናይ ክፍሊ እኮ እየ በጺሐ፣ ሻምናይ። ሻምናይ ደኣ በጺሓትኪ እምበር ዘይበጻሕክያ ኣንቲ ዊንቱ ጓለይ። ደሓን ንሱ እሞ ጽናሓና፣ ሓቂ ዘረባ ዊንታ ሓፍተይ እዛ ዝበለታ ብርግጽ ሓቂ ኣላ። ድቃስ ዑደትን ደረጃን ኣለዎ። ስለ ንድቅስ እኳ ንሓልም እንተኾንና፣ እቲ ቀዳማይ ደረጃ ድቃስ ብዙሕ ሕልሚ ዝረኣየሉ ኮይኑ፣ ናብቲ ካልኣይ ዓሚቕ ድቃስ ዘሰጋግረና መስርሕ እዩ። እዚ መስርሕ ድማ ኣብ ነፍሲ ወከፍ 90 ደቓይቕ ከም ዝቀያየር ኣብ ጽሑፍ ተጻሒፉ ኣሎ። ኣንታ፣ ኣነ እዚ ሳይንስሲ ኣብ ዘይኣትዎ ዘይብሉ ኣነ ዝገርመኒ፣ ብሕልሚ ዶ መጠንቀቕታ ወሃበካ? በበገለ ኾንካ ኣለኻ። ኣንታ ሰብኣይ፣ ቀስ ብቐስ ገለ ቶክ ከተብለ ዝደለኻ ጉድ ኣላ መስለኒ። እንታይ መጠንቀቕቲ እዩ ኸዚ? መጠንቀቕታ ተበልኹ ኸ? ኣነ ከም ዮሴፍ ዝበለ ሕልሚ ዝፈትሓለይ እየ ዝደሊ ዘለኹ። ክልተ ጉልበታት እዮም ብየማነይን ጸጋመይን ኢደይ ኣንጠልጢሎም። ንስኻ ክትመውት ተወሲንልካ ኣሎ። እንተኾነ ሰለስተ ምርጫታት ኣለካ ኢሎም ናብታ ቀዳመይቲ ክፍሊ ብምውሳድ ክልተ ሴፍ ዝሓዙ ጉልቡታት ኣካላቶም ከዓ ብደም ዝተጸየቐ በዚኦም ዶ ይሕሸካ? ኣይትደልን ባባ፣ ኣይትደልን። እዚኦም ዳ ከምዚ ናይ ስጋ ጉዚ ምትርትር ከብሉኻ። ኣይደልን እዋ ሓቅኻ። ንስኻ ዶ ንስኻ እታ ካልኣይቲ ከባቢ። ካልኣይቲ ኸዓ ናብታ ካልኣይቲ ክፍሊ ብምውሳድ ብዙሕ መጋዝ ዘለዎ ብኡ ሃመማ ዘይሓልፈሉ ቦታ ብኡ ዶ ክትሓልፍ ወይስ ኢሎም ናብታ ሳልሰይቲ ክፍሊ ብምውሳድ በዞም 3 ወርሒ መግብ ዘይበልዑ ኣናብስ ብኦም ዶ ክትብላዕ? ኣየንኡ ሕሸካ ኢሎም ኣብ ድቃስካ ቀጻሊ ክንመጸካ ኢና ሓሲብካ ወሲንካ ጽናሕ ኢሎምኒ ኣለዉ። እዚ እንታይ ክገብር? ባባ፣ ኣነ ብቐዳመይቲ ከማኽረካ ከይትድቅስ፣ ከይትድቅስ ጥራይ እየ ዝብለካ። ከበሮ ዓይንኻን ርእስኻን ብችሮ ተጠምጢምካ ምሕዳር ትሕሸካ። ምእንታን ድቃስ ከይጸቕጠካ ኸዓ ደቂቕ ደቂቕ ኣላርም ክመልኣልካ እየ። ከምኣ ትሕሸካ። እዚኣ እኳ ብርትዕ ኢላ እያ ባባየ፣ ሰብ ድለየላ እምበር። እዚኣ ኸዓ ሕልሚ ዘይኮነት ፍርዲ እያ ትጽበየካ ዘላ። እምበኣር ንስኺ ኸዓ ከምኦም ኮንኪ። ደሓን፣ ኣነ ዝረኸብክዎ ርኸቡ ኣይብለኩምን እየ። ኣነ ብተፈጥሮይ ምምራቕ እምበር ምርጋም ኣይክእልን እየ። ቢልዓክስ ብሎ ዓረብ። ንዕራብ ዓረብ ደሞ ክብለካ። ኮይኑ ዝርማዓንቲ ዓረብ። ጀመረ፣ ጀሚሩ። እንታይ ገዲፍካ ትብለና እንዲኻ ዘለኻ? ዘረባ ርባርባን መወዳእታ ነይብሉ። መርገም ናይ ኣቦኹም መወዳእታ ይብሉ። ዋ። ንዕነ ደኣ ቅድሚ ኣወል ምስታይ ናብ ምሳሕ ነቐርባ። ኣንተ ሓቅኻ እንዲኻ ደኣ። ዋይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደቂ ሓወይ፣ ኮካ ዶ ከምጻልኩም? ኣቲ እሞ ይደሓን፣ ንዕ እሞ ንዒ። ንዕ ንዓኺ ኢና ደሊና። ንዓኺ ኢና ደሊና ንዕ ጥራይ። እሂ፣ ኣይደሓንኩም እንዲኹም? ደሓን ኢና። ኣቲ እሞ እንታይ ደሓን ኣሎ ኢልኪ? ፓፓ እንዲ ብሕልሙ ክመውት ሓሊሙሲ ኣብ ከቢድ ሻቕሎት እዩ ዘሎ። ዋይ፣ ኣሰይ፣ ኣሰይ። ኣንታ ሞት ብሕልሚ እኮ ጽቡቕ እዩ። እዋ፣ ናይ ጽጋብ ምልክት እኮ እዩ። ኣንታ ሽሻይ እዩ። እዋ። እወ፣ ኣበይ እሞ ንዓይ እንታይ ዝገብረለይ? ኣየ ሕልሚ፣ ኣየ ሕልሚ። ሕልሚ ኸዓ እምበኣር ጸጋ ሃፍታማት ትኸውን ኣሎ። ደሓን፣ ሕልሚ፣ ሕልሚ ደሓን። ሎሚ ለይቲ ኣብ ዓራት የራኽበና። ኣንቲ እንታይ ኢና ንሰምዕ ዘለና? እሂ፣ እንታይ ክትገብርዮ? ንዓይ ብዝጥዕመኒ ገይረ ሓልም ግዲ። ኣሞይ መዓረይ፣ እቲ ፍርዲ እኳ ወይ ብሴፍ፣ ወይ ብመጋዝ፣ ወይ ብ3 ወርሒ ዝጠመየ ኣናብስ ክብላዕ እዩ ሓሊሙ ዘሎ። ካብዘን ሰለስተ መሪጽካ ምጻእ እዩ ተባሂሉ ዘሎ። እሞ እንታይ ደኣ መረጸ? እዋ፣ እንታይ ክመርጽ ደኣ? ምምራጽ ስኢኑስ ኢሉ ኣሎ ኣሞይ መዓረይ። ዋይ። ኣሞይ፣ እስኺ ኸ እንታይ ትመርጽሉ? ዋይ፣ ኣንዳ ድቃስ ትረፎ። ድቃስ ትረፎ። እወ፣ ድቃስ ትረፎ። ወረ ኩሉ ሞት ካብ ኮነ እንታይ ዘፍርሕ ኣለዎ? ብጥይት ሞት፣ ብመድፍዕ፣ ደይ ኩሉ ሞት እዩ። ወ? ኣሞይ፣ ሕልሚ ደኣ እሞ ደይ ከም ፈታሒ እዩ። ባዕልኽን ዶ ፍትሕቲ ሓብርሉ። እዚኣስ ከባድ እያ። ከባድ እያ። ንሕና ንፈልጥ ቆራጽ ተመን ጸላኢ ምዃኑ፣ ሞት ከኣ መርዓ ምዃኑ፣ መርዓ ከኣ ሞት ምዃኑ እዩ። እዚ ናይ ደቦጭ ሓወይ ሕልሚ ግን እንታይ እዩ? መጋዝ ዶ ሴፍ ኢልካ ሕልሚ? ኣቦታትና ይሓለሞ ኣዴታትና። ዋ፣ ዋ፣ ኣንታ ምትሃት እዩ፣ ምትሃት እዩ። ከመይ? ከምዛ ህበይ ሰማይ ከይወድቆ የዒንቱ ቋሕ ኣቢሉ ዝቕኒ ከምኣ ደኣ። እወ፣ ህበይ እኮ ከምዚ ምስ ረኸበት እያ ድቃስ ትረፈኒ ዝበላ። ኡፍ፣ ኣቲ እሞይ መዓረይ፣ ሕልምስ በዓል ኣነ ንሕለሞ እምበር፣ ኡፍ። ዋ፣ ኣቲ ሕልሚ ደኣ እንታይ ቁም ነገር ተረኺብዎ እዩ ኩዕዕ ክትብልሉ? ሓቆም እባ እዮም። ሕልምሲ መንገብገብ ዓያሹ እዩ ክብልዎ። ጸሊ ሓሳድ ናተይ። እሂ ወይዘሪት ዊንታ፣ ከመይ ዓይነት ሕልሚ ዲኽን ትሓልማ? ክንድዚ ሕብንብን ኢልክን ዘለኽን። ሓወይ፣ ብቐዳማይ ሓንቲ ሕልሚ ሓልመልኩም። እውይ፣ ኣታ እንታይ እሞ ክብለኩም እየ፣ ምግላጹ እኮ እየ ስኢነ። ሓደ ቆማት ቀይሕ ወዲ መሃነት ኣብ ቅድሚኡ ሸበጥ፣ ናይ ኣሞይ ሸበጥ ርኢኻ ረኣዮ። ካብ ሲያትል ይመጸልኩም እሞ፣ ዊንቲ፣ ብፍቕርኻ ሓሚመ፣ በጃኹ እባ ተመርዓውኒ ኢሉስ ኣብዛ ብርከይ፣ ኣብዛ ብርከይ ዝብለኩም ፍግም ኢሉ ልምነኒ። ፈጥኑ ለዋይ። እዋይ፣ ደሓን በል እሞ ዝበልኩኻ ክትገብር ዲኻ ብሎ። ብድድ ኢሉ፣ እወ፣ እወ ገብር፣ ጥራሕ ሕራይ በልኒ እምበር ዝበልክኒ ክገብር ኢሉ። እወይ፣ ኣነ ሮቢ ሓወይ፣ እቲ ቦርሳ ሒዝዎ ዝነበረ ክገጅፍ ክንዲ ናይ ሄሉ ሓፍተይ ቦርሳ እዩ ዝኸውን። ብኽልተ ኢዱ ነዚ ገንዘብ ሕፍስ ኣቢሉ ኣብዛ ኢደይ ኣረክብ ከብለኒ ብር ኣይብልን። ከምዚኣ ተሕርቐኒ ሕልሚ ከማን ሓሊመ ኣይፈልጥን። ኣታ ክንደይ ክትሓምቂ ኢኺ? ምስ ተቐበልክዮ ከ ደይትበራበሪ? ተማቐልናዮ ኔርና ከማን። ኣታ በየናይ ዕድለይ እሞ ክረኽቦ፣ በየናይ ዕድለይ ክረኽቦ? ምዃን ግን እንቋዕ ተረፈኒ ኸኣ። ዎው፣ ብዙሕ ገንዘብ ኣብ ሕልሚ ብዙሕ ሓሳብ እዩ ዝትርጎም። እንቋዕ ተረፈኒ መን ክሓስቦ? ዋይ፣ ወሪድኒ። ኣንቲ ዊንታ ጓለይ፣ እዚ ኩሉ ሕልሚሲ ደቂስኪ ዲኺ ሓሊምክዮ? ኖ፣ ኣብ ሳሎነይ ኣራጥጥ ኣቢለ እምበር ሓሊመ። ዋ፣ ኣንቲ እሞ እንታይ ኢኺ ደይከውን ትዛረብ? ደቂሰ እምበር እንታይ ደኣ? እዚ ሕልሚ ኣይኮነን፣ ሃሉሲኔሽን እዩ። ሃለውለው፣ ሓቅኺ። ሓቀይ ኣሞይ፣ ብትግርኛ ኸኣ ዓጀውጀው ይበሃል፣ ኣበይ ኢልክዮ እንግሊሽ ከ? ሓቅኺ እኮ ኢኺ ኣሞይ። ከምዚ ዓይነት ሕልሚሲ ደቂስኪ ዲኺ ሓሊምክዮ ክትብልያ? ክንድዚ ዝነውሕ ሕልሚ ክትሓልም ብውሕዱ ከይረብረብካ ክልተ ወርሒ ምሉእ ክትድቅስ ኣለካ። ብዝኾነ ሓጺር ኮሜዲ ኢኺ ሓሊምኪ ዘለኺ። ጸሓፍያ እሞ ክስራሕ ትኽእል እያ። ኣያ ሮቤል ወደይ፣ መቸም እዛ መልሓስካ ግልብጥ ግልብጥ ክትብል ጉዳም እያ። ኩሉ ህይወትካ ዶ ሓቀይ ሕልሚ ይመስል ኣሎ? ሓቀይ ኣሞይ፣ ሮቤል ሓወይ፣ ናይ መትከል ሰብ ኩን። ኣቦታት እንታይ ኢሎም ምስሉ መሲልካ? ሰብ ብምንታይ ይስፈር? ብመንበር፣ ኣይ ብመንበር ብኸንፈር። ሮቤለይ፣ እዛ መልሓስ ምልዋጥ ኣይጽብቕትን እያ። ብቕልጡፍ ህጹጽ ምምሕያሽ ግበረላ። እወ። ኣነ እውን ካልእ እምኒ ከይደርበኹ ከለኹ ተኸድና ሓይሽ ዶስ ገድፈካ? ኦ፣ ከምዛ ዊንታ ዝበለታ እምኒ ምድርባይ ተበዚሓ እንታይ ትገብር ኣሞይ? ሃርባ። ኪዱ በሉ። ሃርባ። ሕራይ በሉ። ከይደ ኣሞይ። ኪዱ በሉ። ኣሞይ፣ ከይደ ቤት ኣነ ማስተላበር ከጽንዕ። ሕራይ። ቻው። ሕራይ እዛ ጓለይ፣ ኪዱ በሉ። መቸም ዘይትገብሮን ዘይትዛረቦን የብልኩምን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሓዳስ ናይ ትግርኛ መጽሓፍ ህያው ምስክር። ሓቀኛ ዛንታ ናይቲ ን24 ዓመታት ምስ HIV ዝነበረን ዝነብር ዘሎን ጋዜጠኛን ደራስን ኢዮብ ፍስሃጽዮን ሒዛ እነሀት ተቐሪባ። HIV ከም ዘለኒ እናፈለጥኩ እየ ሓዳር ገይረ። ሕጂ ኸኣ ነቲ ኣገራሚ ታሪኸይ ክናስሐሉ መሪጸ። ኣብ መወዳእታ ትመርጸኒ ሰብ ስኢነ። ተነጽሎ ኣጋጢምኒ። ተሸጊረ። ፍቕርን ተጻዋርነትን፣ ተነጽሎን ትብዓትን፣ 24 ዓመታት ህይወት ምስ HIVን ብድሆኡን መሳጢ ብዝኾነ ኣጸሓሕፋ ኣብዛ መጽሓፍ ሰፊሩ ኣሎ። ውድቀትን ዓወትን ክልተ ሰብ ሓዳር ምስ HIV፣ ኣገራምን መሳጥን ዛንታ ኣብዛ መጽሓፍ ተኻቲቱ ኣሎ። መጽሓፍ ህያው ምስክር፣ ብመንገዲ ሓቀኛ ዛንታ እትምህር ብልጽቲ መጽሓፍ እያ። ነዛ መሳጢትን ሓቀኛ ዛንታን ዝኾነ መጽሓፍ ወኒንኩም ኣስተማቕርዋ። በቲ ነዊሕ ዓመታት ኣብ ጋዜጣን መጽሔታትን መሳጢ ጽሑፋት ብምቕራብ እንፈልጦ ዋና ታሪኽ ኢዮብ ፍስሃጽዮን ተጻሒፋ፣ ኣብ ሃገረ ሽወደን ተሓቲማ፣ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ኣድራሻና ተወከሱ። መጽሓፍ ህያው ምስክር። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣታ ባቢ፣ ሕጂ ኸኣ እዛ ሕልሚ ተፈትሐትን ኣባሳጫትና እኮ። እንታይ ክትፍታሕ ኢልኪ ኢኺ? መሊሳ እምበር ተጠናኒጋ። ባባ፣ ጥበበኛ እያሱስ እንታይ ኢሉ መስለካ? ሕልሚ መንገብገብ ዓያሹ እዩ ኢሉ። ንስኻ ከኣስ ከም ቆልዓ ብሕልሚ ክትጭነቕ በቃ? ዋ። ሓቂ ኣላ ሄለን። ሕልምኻ ክትቅይር ዓቕሚ ክሳብ ዘይሃለወካ፣ ዝኾነ ይኹን ዝመጸ ይምጻእ ተቐቢልካዮ ምኻድ እዩ። ዋዕ፣ ድቃስ እኮ ከሊእኻና። ጭንቀት ዝኾንካ ሰብኣይ። ቀላዕ ሰብኣይሲ ብሕልሚ ከም ዝኾንካ ክትካፋእ? ትድ፣ ኣይጸብቐልካን እዩ። ዋዕ። ባባ፣ ብሰንኪ ስእነት ድቃስን ሕልምን ባዕልኻ ነብስኻ ኣይትቕተል። ብሰንኪ ስእነት ድቃስ እኮኒ ካብዚ እስኻ ፈሪሕካዮ ዘለኻ ብሕልሚ ስእነት ድቃስ እዩ እቲ ዝኸፍአ። ብሰንኪ ስእነት ድቃስ ከኣ ርቡሽ መንፈስ፣ ሕማም ረሲዕ፣ ድኻም ልቢ ኣስዒቡ ከም ዝቐትለካ ፍለጣ ኢኻ እዚኣ። ኣቲ እዞም ትብልዮም ዘለኹ ሕማማት ዝወስዱኒ ምሓሸኒ። ዋ። ኣነ ተወጫነ፣ ንሞት ደልየ እኮ እየ ስኢነያ ዘለኹ። ኣንተ ባባ፣ ብዕዶት ድቃስካ እንዶ ይትላገጽ። በጃኻ ኢለ ካብዚ ሕማምካ ከይትበጽሕ። ኣንቲ ሄለን ጓለይ፣ እዚኣ ከመይ እያ? ንመሬት ዑደት፣ ንጸሓይ ዑደት፣ ንዝናብ ዑደት፣ ንድቃስካ ዑደት ኣለዋ እዩ? ኣበይ ኢልክዮ እሞ እቲ ማማ? ኣብ ግዜ ድቃስ ክልተ ክስተታት ኣለዉ። ሕራይ። እዞም ክስተታት እዚኦም ድማኒ ኣብ ነፍሲ ወከፍ 90 ደቓይቕ እዮም ዝቀያየሩ። እቲ ቀዳማይ ክስተት ሬም፣ ራፒድ ኣይ ሙቭመንት፣ ማለት ቅልጡፍ ናይ ዓይኒ ምንቅስቓስ ዝረኣየሉ ኮይኑ፣ ኣብዚ ግዜ እዚ ኢና ድማ መብዛሕትኡ ንሓልም። ድሕሪ 90 ደቓይቕ ድማ ናብ ናን ሬም፣ ማለት ወላ ሓንቲ ምንቅስቓስ ናይ ዓይኒ ዘይረኣየሉ። ኣብዚ ግዜ እዚ ድማ ኣብ ዓሚቕ ድቃስ ኢና ንኣቱ። ከምዚ እንዳበለ ድማ ዑደት ናይ ድቃስና ሙሉእ ለይቲ ይቕጽል እብለኩም። ኣታ ባባ፣ ፈጣሪኻ እባ መስግን። ዋ፣ ስለ ዝደቀስካ ኢኻ ሓሊምካ እኮ እያ ትብለካ ዘላ። ወይ ከኣ ባቢ፣ ነቶም ኣብ ሕልሚ ዘፍርሑኻ ብሸሪት እሞ ናባይ ስደዶም፣ ኣነ ኸኣ ኣብ ፖስት ከእትወልካ እየ። ናይ ብልቢ እየ ዝብለኩም ዘለኹ፣ ኣነ ከም ሕልሚ ገይሩ ዘሰልችወኒ ነገር የለን። ሓሊመ ንጽባሒቱ ዝዘከርኩዋ ሕልሚ ፈጺማ የላ። ዋ፣ ባባ እንታይ ትገብር መሲልካ? ንሕልሚ ልክዕ ከምቲ ርኢኻ ዝወዳእካዮ ፊልም ደሊት ኢልካ ኣይተስእ። ኣነ ብሕልፊ እታ ዝሓለምኩዋ ትራጀዲ እንተኾይና ከይተሳእኹ ትሒዘ ድምስስ ኣቢለ እየ ዝትስእ። እንድሕር መደምሰስ ተተርእስኪ ትሓድሪ ተኾይንኪ ደኣ ክድምሰስ እዩ እምበር እንታይ ደኣ ደሊኺ? ኦ። ኣንቲ ሄለን ጓለይ፣ ከመይ እያ እዛ ሕልሚ ትበሃል? ገጻ ትርሓቕ። ባዕ፣ ከመይ ኢኻ? ካበይ ከ እዩ ዝመጽእ? ማማ፣ ሕልሚ ብዙሕ መግለጺታት እዩ ዘለዎ። ብሕጽር ዝበለ ግን መብዛሕትኡ ሕልሚ መግለጺ እቲ ኣብ ውሽጥና ንሓብኦ ስምዒታትና እዩ። መብዛሕትኡ ግዜ ዘሕፍረና፣ ዓው ኢልና ክንዛረበሎም ዘይንደፍር ወይ ዘይንኽእል፣ ኣብ ትሕቲ እቲ ዘይንቑሕ ኣእምሮና ተሓቢኡ ይጸንሕ እሞ ብመልክዕ ሕልሚ ድማ ይግለጽ። እቲ ዝገርመኒ ግን ኣነ 90% ሕልምታትና ዘይንዝክሮም ምዃንና እዩ። ከመይ ማለት እዩ? እውይ፣ ብቐዳማይሲ ኣብ ሕልሚ ኣብ ሽቓቕ ሸይነ ኣለኹ ኢለስ ኣብ ዓራተይ ሽንቲ መሊኤዮ ሓዲረ። ገዛና ኸኣ ተረዲእኹምለይ ክትኮኑ ተስፋ እገብር። ፓው! ኣቲ መሕፈር ዘይብላ፣ ቁሩብ ሕፍር ዘይትብልኺ። ስቕ ከኣ በሊ፣ ስኺ፣ ስቕ በሊ። ተዘክረኒ ኸኣ። ኣንቲ ወረ እንቋዕ ስረ ኣውፂኣ ኣይፈነወትልና። እንቋዕ ገጻ ትርሓቕ። ደሓን፣ ብሓፈሻ ግን ሕልሚ ብዘይንርድኦ ምልክታት ከም ናይ ዊንታ ወይ ከም ናይ ባባ ብሓውሲ ጋህዲ ይግለጽ። በዚ ኮይኑ በቲ ግን 80% ሕልምታትና ብመልክዕ እቲ ኣብ ውሽጥና እንሓብኦ ስምዒትና እዩ ዝግለጽ። እዋይ፣ እዋይ፣ ኣቲ ሄለን ጓለይ፣ ኣቲ ዘረባኺ ክንደይ ጥዕም እዩ ስቕ ኢልካ ጥቕልል ኣቢልካ ኩልስ ኣብሎ መጸካ ሃራም ኢለ። ሓቅኻ። ሓሊመልኪ፣ ሓሊመልካ እንዳበልካ ብነብሲ ሰብ ምልጋጽ እውን እኮ ኣሎ። እወ ሓቅኺ እዛ ጓለይ። ብሕልሚ ዝተሃንጸት ከተማ ኣይረኣናን። እ? ንሕልሚሲ ከምዚ ዊንታ ጓለይ ዝበለቶ ክትስእ ከለኻ ድምስስ ኣቢልካዮ ምኻድ እያ ፈውሳ። እወ። ኡይ፣ ኣቲ ሕጂ ኸኣ ደቂሱ ክሓልም እዩ። ባባ! ዋ፣ ተስእ ባ! እዋይ፣ ኣንቲ እንታይ እዩ ዝግበሮ? ደቂስካ እኮ ኢኻ ጸኒሕካ። እዋይ፣ ኣንቲ ወረ እንቋዕ ኮለፍክኒ። ሕጂ ኸኣ እታ ሕልሚ ጅምር ከብላ ከለኹ እኮ ኣበራቢርክኒ። እዋይ፣ ትደቅስ። እዋይ፣ ኣንቲ እንታይ እዩ ዝግበሮ? ኣንቲ እንታይ ኢና ንብሎ? ኣንቲ ከምዛ ዋዛ ዋዛ እኮ ሰብኣይ ይሓመና ኣሎ። ኣንቱም ሰባት ሕክምና እንዶ ንውሰዶ። ባባ፣ ናብ ናይ ኣእምሮ ክኢላታት ዶ ክንወስደካ? እዋ፣ እንድሕር ሕልሚ ዝፈትሑ ተኾይኖም ደኣ ውሰድኒ። ይሓይሽ። እዋ፣ ካብ ከምዚ ከም ዘለኻዮ ይሕሸካ። እዋ። የስ! ሆንክቲ። እውይ! ጽብቕቲ ግጥሚ ናይ ሕልሚ መጽያትኒ። ሃንደበት? እዋ፣ እዚኣ ብርግጽ ነታ ሕልሚ ክትፈትሓሉ እያ። እስካ ይበል ስምዕና። ሓራይ እስከ ቀጽላ። በርእስቲ ክጅምረልኩም። ሕልሚ ሚ፣ ሚ። ውዳሰ ናይ ዓራት፣ ናይ ብዕጉጋት ድርሰት፣ ምሕርናኽ ዝቕኒቱ ዓይኒ ምስ ዝዕመት፣ ተበራበር ተንስእ! ካብ ናይ ሃተፍተፍ ክስተት፣ ግን ከኣ ሕልሚ ይበዝሕ እዩ ብጥልመት፣ ሓውኻ ክጠሚ ዓይንኻ ኣይትተዓመት። ዊንታ ደወጭ፣ thank you። ኣነ ሕልሚ እንታይ ምዃኑ ትርጉሙ ሎሚ ኣብዛ ገዛ እዚኣ ከምዞም ቆልዑ እዚአን ተረዲኤን ኣለኹ። እ? እሞ ሕጂ ደኣ ክድቅስ እየ ኣንቲ ዊንታ ጓለይ። እ? የቐንየለይ፣ የቐንየለይ፣ የቐንየለይ። ኣኩሰኩም ዶ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እሞ መፅእ በሊ። ኣንቲ ቆልዓ፣ እዚ ደወጭ ሓወሲ ካብ ድቃሱ ዶ ተባራቢሩ እዩ? ኣይ እሞይ፣ ናይ ባባ ነገር ስቕ ኢልካ እዩ በጃኺ ኢለኪ። ሕሜታ ደኣ ከይትመስል እምበር፣ ሓወይ ደወጭሲ እንጀራ ብዘይ ልቢ እዩ ተዋሂቡ። ካብዚ ንላዕሊ ሕሜት ደኣ እንታይ ክትውስኽሉ ደሊኺ? እዋ፣ መዓስ እሞ ሓሶት ተዛሪበ? ሓሶት እኮ ኣይተዛረብኩን። ንሰብ ዘይናቱ ደኣ ኣይትሃቦ እምበር፣ ናቱስ ገለ ይገብሮን ሄለን ጓለይ። ኣይትሰከፊ። ኣሞይ፣ ስራሕ ተለኪ ስራሕኪ ግበሪ። ባባ ብጥዕንኡ ኣሎ ድዩ? ዋ፣ ሕልሚ ሓሊመ ኢሉ ድቃስ ካብ ዝስእን እኮ ሰሙን እዩ ኣሕሊፉ ዘሎ። ዋ፣ ንሕና ጸገሙ ክሳብ ዓንቀርና በጺሕናስ ንስኺ ከኣ ላግጺ ተራእይኪ? ዋ፣ ስርሐይ ምስራሕ ደኣ እንታይ ምኽሪ ደልየሉ? ስራሕ ተለኪ፣ ኪዲ ንስኺ ስራሕኺ ስርሒ። ወጪ ማዕድ። ሓወይ እኮ ንዓይ ይቐርበኒ። ካብ ሓደ ማህፀን ዝወጻና ኣሕዋት እኳ ኢና። ስርሐይ መጽያ ስራሕኪ ስርሒ ክትብለኒ? ሓላሞ፣ ሓላሞ፣ ሓላሞ። ልቢ እንተ ዝህልዎ ዶ ሕልሚ ክሓልም ምሰኣንኩም? ዋ፣ እሞ እንታይ ደኣ በይንኺ ትዛረቢ ኣለኺ? ንስኺ ክትሓልሚ ጀሚርኪ ዲኺ? ሎሚ ኩላ ሰብ እያ ትሓልም ዘላ። ዶስ እዛ ሄለን ገለ ተኩሳትኪ ኣላ? እሞ ደቦጭ ሓወይ ኮንክ በለኒ እምበሪ። ክላእ፣ ናይ ባባ ሕልሚ ስቕ ኢልካ ቆሎ ጥጥቖ እዩ በጃኺ። ቆሎ ጥጥቖ ዋዛ ጌርካዮ? ናይ ኣቦኻ ሕልሚ ስቕ ኢሉ ሓሸር መሸር እዩ። ኣሞ፣ ኣነ ሕልም ዘበልኳ ሻዓን ሻዓን እያ ተርእየኒ። ናይ ባባ ግን ኣንፈታ ምቕልቃል ከማን ኣይጀመረትን ዘላ። ኣየ ሮቤል ወደይ፣ ኣየ ሮቤል ወደይ፣ ንስኻ ደኣ ካብ ብልዕን ገንዘብን ሓሊፍካ እንታይ ከይትሓልም? እቲ ብልዕን ገንዘብን ከኣ ኩሉ ግዜ ኣብ ቅድሜኻ ኣሎ። ሓቅኺ እኮ ኢኺ እቲ ኣሞይ ኣስሊ። እንታይ ደኣ ክትብለኪ ጸኒሓ ሄሉ? ናይ ደሓን ደኣ መጽያ? ኣላ ትፈልጥ፣ ሕልሚ ዝፈትሓላ ትደሊ ትህሉ ኢላ ክተህተፍትፍ እያ ጸኒሓ። ወይ። ሕልሚ ባባ እንድዩ ንምልእቲ ገዛ ሰሙን ሙሉእ ጆ ሒዝዋ ዘሎ። እንድዒ መወዳእትኡ ደኣ የጸብቆ እምበር። ኣነ ፈሪሐ ዘለኹ ደቂሱ ከሎ ኣብ ዓራቱ ተመታቲሩ ከይጸንሓና እየ ፈሪሐ ዘለኹ። ኦ፣ ኣምላኽ የጸብቐልኩም፣ ባዕሉ የጸብቐልኩም። ንዓ ደኣ እዛ ገዛ ዕጸወለይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። በቃ፣ ካብ ኣእምሮኻ ምህሳስ ኣብዩ። እዚ ሕልሚ እዚ ከቢድ ነገር እዩ። ከቢድ ጥራይ፣ ንሞት ተዳለወላ ኢልካ ዘረባ ኣሎ። ብኻ ሽዑ ጉምት ኣቢሎምኒ ብዘይ ጭንቀተይ ኣትየ ዘለኹ። ዋ፣ ተፈሎ፣ መን ባባ ኮነና? ኣብ ቅድሜኻ ኮይኑ እምበር ክንፈትወካ እኮ መዓት ኢና። ኣታ እቲ ሕልሚ ኸዓ ዓይኒ የብሉን። ሕልምሲ ንለመጫትን ንጉሒላታትን እምበር ንዓይ ምተገበአ ንዓይ ንደቦጭ። ካብቶም ሴፍ ዝሓዙ ኣነ ሓደ ተኾንኩ ኸ እንታይ ትፈልጥ? ንስኻ ምዃንካ ተፈሊጠ ነብሰይ ኣብኣ ከለኹ ነቶም ኣናብስ ኣሕሊፍካ ምሃብ ጥራይ እዩ ዘድልየኒ። ብሓደ ኣፊቱ? ወይ። ካባይሲ ናብ ኣናብስ መሪጽካ? እናይ ደኣ። ኣናብስ እኮ ሓንሳብ ብልዕ ምስ ኣበሉኻ ኣቃብጽ እኮ እዩ ኣኸለ። ኣታ ንስኻ ደኣ ከምዚ ጥሑም ባሽኮቲ እናጸናሕካ ክትቆራርመኒ? መኪናይ ተባላሽያ 1000፣ ኣርሚዛተረ ተባላሽዩ 2000፣ ኮፎኖ ተባላሽዩ 3000፣ ናይ ኤሌክትሪክ 4000። ሕጂ ጥራይ ሕልሚ ዝፈትሕ ድለ የለን። ደሓን ደሓን ግደፎ መሱ፣ እዛ ጉዳይ እዚኣ ኣይድቅሰላን እየ። እንዳ ሸይጣን ኣትየስ መልሲ ከምጻልካ እየ። እንዳ ሰይጣን? ካብ እንዳ ሰይጣንሲ ናብ እንዳ ጠንቆልትን ዛዕጎል ደርበይትን ክትከይድ ኢኻ መስለኒ። ተጠንቀቕ እብለካ ኣለኹ ከይተወግዘኒ። እንታይ ይምልከተካ? እንዳ ጠንቋላይ ድየ፣ እንዳ ቀጥቃጣይ ድየ፣ እንዳ ቀላጣይ ከይደሲ ንስኻ ሕልሚ ምፍታሕ እንድዩ ዘድልየካ። ዋላስ ካልእ ኣለካ? ብኸመይ ካብቲ ተናዊጽካዮ ዘለኻሲ ሩፍ ትብል ክትሓስብ ኣለካ ባባ። ሕራይ ጽቡቕ። እሞ ብጥራዩ ድዩ? ኣይ፣ ኣታ ባባ፣ ሎምስ ብጥራዩ ኣሎ፣ ሎምስ ብጥራዩ ኣሎ። ብጥራዩ ትረኽበን ዶ ክነግረካ? ወርሕን ጸሓይን ጥራይ። 1000 ወይ 2000 ክሳብ 3000 ክትከፍል ክትግደድ ኢኻ። በል ደሓን፣ ዋላ ይደርብዩኒ ይትረፈኒ ክብሎም እየ። ግደፍ፣ ግደፍ፣ ናባይ ክድርብዩኻ እዮም፣ ግደፍ። ስለ ዝተደርበኹ እንድየ 1000 2000 ዝሕተት ዘለኹ። የሴፍ ሕልሚ ስለ ዝፈትሐ ደይኮነን ንጉስ ተሸይሙ ነይሩ። ንሕልሚ ምፍታሕ እባ ኣቃሊልካ ኣይትርኣዮ። ደሓር ከኣ ሕልሚ ምፍታሕ እኮ ዓቢ ሞያ እዩ። ወረገ ናይ ገሊኦም ዝተውህቦ እዩ። ኣብ ደገ ከኣ እዞም ሕልሚ ዝፈትሑ ማእለያ ዘይብሉ ገንዘብ ከም ዝኽፈሉ ኣቦ ዶም ሓወይ ነጊርኒ። ኣንታ ግደፍ፣ ግደፍ ነዚ ቅዱስ ቃል መሸቀጢ ትገብሮ ኣለኻ። ኣነ ደሞ የሴፍ እየ። ጉሒላ። ሕልሚ ዝፈትሕ ጥራይ ድለየለይ ይብለካ ኣለኹ። ስካ ሃለውለው ኣይትበል። ወረ እታ መኪናኻ ተትዕረየለይ። ከምኣ በል ባባ፣ ከምኣ በል። ኪድ ጥራይ ኪድ። ኣይድቅሰላን እየ፣ ሕጂ ከምጻልካ እየ መልሲ። ኪድ፣ ኪድ ጥራይ ኪድ፣ ኪድ። ሰላጣ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብሓቂ። ኣቦይ ባቢ! ሎማዓንቲ ተሓጎስ፣ ሕልምኻ ተፈቲሓ። ፈቲሐልካ ኣለኹ። ኮፍ ምበል። ሕልምኻ ፈቲሐልካ፣ ቀሲንካ ተሓጎስካ። ንስኺ ደኣ ጻዕዳ ከም ጸባ፣ ጽርይቲ ከም ማይ ንጎህ እንዲኺ። እምበኣር ተገሊጽልኪ። እወ፣ ሕጅስ ተገሊጽለይ ባቢ። ኣቲ ካብ ዘይድቅስኮ ሳልስቲ እየ ገይረ ዘለኹ፣ እሞ ክድቅስ እየ። በጥ እወ ክትብል። ኣንታ ሰብኣይ ክትሓምም ኢኻ። እምበር ዶ ብጥዕናኻ ኣለኻ ኢኻ? ሕልሚ ፈሪሕካ ከይደቀስካ ነይሕደር እኳ ዝበሃል። ወይ ኣብ ኲናት ዘይወዓለ በሊ። ኣነ ምረጽ ተባሂለ ኣለኹ፣ ከይመረጽኩሲ ከመይ ቢለ ክድቅስ? ብመጋዝ ክወሓጥ ክጉመት ደሊኽኒ? ሃየ፣ ሃየ ዊንቲ ጓለይ ደርጉሕሉ። ወይ ክድቅስ ወይ ከልቅስ ደርጉሕሉ። ሕራይ፣ ከመይ መሲልካ ባቢ? ሕራይ። እቶም ጸለምቲ ልክዕ ንዕኦም ዝመስሉ ኣብ ቲቪ ርእየ ናይጀራውያን ቦኮ ሓራም እዮም። ቦኮ ሓራም? እቲ መጋዝ ከ? እቲ መጋዝ ከኣ ስኒ ሓርገጽ፣ ስኒ ሓርገጽ እዩ። ኣራይ እቶም ጥሙያት ኣናብስ ከ? እሶም ከኣ ዘጋፋት ዓማዊል። ኣቲ፣ ኣነ ሕልሚ ፍትሕለይ ተበልኩኺሲ ንስኺ ከኣ ዝረኣኽዮ እምበኣር ገሊጽክለይ። ኣነ እኮ ሕልሚ ሓሊመ እምበር ሓሚመ ደቂሰ ስለ ዘለኹሲ ኣዘናግዕኒ ይበልኩን። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ዝመሰልዎ ሕልሚ ደኣሉ እዚ? ፈታሕ ዘይብሉ? ኣንበሳን መጋዝንሲ እንታይ ኣራኺብዎም? ወረገ ገለ ገይሩ ኸውን? ኣንታ ክደነና፣ ሰብ እኳ ቀቲሉ ኸውን እዚ ኣብዚ ዕዳና ክእትወና እዩ? ሓጥኣን ዝመጾም ዘይብሎም ክሃድሙ ከለዉ፣ ጻድቃናት ከኣ ከም ዋዕሮ ኣንበሳ ተገቲሮም ጸንሑ እኳ እዩ ዝብል እቲ ቅዱስ መጽሓፍና። እዛ ነገር እዚኣ ሱስ ኣላታ። ሕጂ ኢደይን እግረይን ክእክብ ኣለኒ። ናይ ሎሚ ሰብ እንታይ ዶ እመን? እንታይ እመን ናይ ሎሚ ሰብ? እዋይ። በርበረስ ባዕልኻ ገዚእኻዮ ንባዕልኻ ይልብልበካ ትብል ነበረት ዓባየ። ሓቃ እኮ እያ። ወረገ ከይዱ ባዕሉ ይለብለብ። እንታይ ገደሸና ኣነ? ኢደይን እግረይን ሒዘ ስቕ እብል። ወይ ከኣ ተኽኢሉ ኸኣ ናብ ካህኑ ከይዱ ይናሳሕ። ዋይ ሰበብ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እሞ ደሓን፣ ኣነ ዝኽእሎ ገይረ ኣለኹ። እሞ እንተ ደሊኻ ኸኣ፣ ኣሞይ ከኣ ሞት ብሕልሚ መርዓ እዩ ትብል ነይራ። ድሕሪ ናታ ደሊኻ ኸኣ፣ ናይ ሪፈራል ወረቐት ጽሒፈ ናብኣ ክሰደካ እየ። ከምኣ ትሓይሽ? ሕራይ ምስ መን ክምርዖ? ምስቶም ዝረኣኽዮም ቦኮ ሓራም ዶ ወይስ ምስቶም ጥሙያት ኣናብስ? ኣህ፣ ወይ ኣህ፣ ዶ በጭ መላገጺ እምበኣር ኮይኑ። ባባ፣ ንኹነታትካ ባዕልኻ ክተመሓድሮ ካብ ዘይከኣልካ፣ ዝተፈላለየ ዓይነት ውርደት ካብ ሰባት ክመጸካ ናይ ግድን እዩ። ኢናይ ደኣ ብለምለም መልሓሰይ ዳንዴር በላዕኩላ ከርሰይ ከይትኾነካ። ኣቲ ኸላስ በሊ ንስኻ ክኢለየ ኢልኪ ዲኺ? ዋይ መጠቆ። ዋና ሓዳሽ ጸርፊ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ባቢ! ተሓጎስ፣ ተሓጎስ፣ ተዓዊትና ኢና። እንታይ ገበርካ? ኣገባብ ኣፈታትሑ ተነጊሩኒ እዩ። ቀጽል። ዓቕሊ ግበር። ዓቕሊ ግበር ከርእየካ። ኣነ ወድኻ ከመይ ድየ? ማስተር ኪ። ማስተር ኪ። ዓቕሊ ግበር። ዓቕሊ ግበር ባባ። ዓቕሊ ግበር። ተዳሎ፣ ተዳሎ ባባ። ብምሉእ ልብኻ ናባይ ኣብል። ብምሉእ ልብኻን ቀልብኻን ናባይ። ኣኩማ፣ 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 ንገሮ፣ ንገሮ፣ ፍትሓሉ፣ ፍትሓሉ፣ ዘርዝረሉ። ኣኩማ፣ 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 ደሓን። ኣኩማ። ደሓን ንስኻ ተላገጽ። ኣነ ዝኾንክዎ ግን ባዕለይ እየ ዝፈልጦ። ኣኩማ። ወረ ነቦኻ ክትጻወተሉ ኸ ከመይ ቢሉ ነብስኻ ገይርልካ? ኣኩማ ክነግረኪዮ። እቶም ዝረኣኽዮም ገጀፍቲ ምስ መጋዞምን ምስ ደሞምን ቀይሕ ማልያኺ እዩ። እቶም ምስ ሴፎም ዝረኣኽዮም ከኣ ቀምቀምትኺ እዮም። ነቲ ዘጋፍ ጨጉሪ ክቕምቅሙ ደልዮም እዮም። ኣኩማ፣ ኣኩማ፣ ኣኩማ። እምበኣር ተምቦሊኖ ኸ ሓሲብካኒ። ኣኩማ ኣይወደአን። ዓቕሊ ግበሪ ብለኪ ኣሎ ባቢ። ዓቕሊ ግበሪ? ንዓይ ንሰብኣይ ሰበውትሲ ሰበይቲ? ኣኩማ፣ ኣኩማ። ሮቤል ወደይ፣ ትቕየረኒ ደለኻ፣ ሓሚምካ ዲኻ? ወረ ናይ ለይቲ ሕልሚ ከይኣኽለንስ ሕጂ ኸኣ ናይ ቀትሪ ትውስኸኒ ኸኣ። ተስ ብለካ ኣለኹ፣ ተስ ብለካ ኣለኹ፣ በስመ ኣብ በል፣ በስመ ኣብ በል፣ ተስ ብለካ ኣለኹ፣ ተስ ብለካ ኣለኹ፣ በስመ ኣብ በል፣ በስመ ኣብ በል፣ በስመ ኣብ በል ብለካ ኣለኹ፣ በስመ ኣብ በል ብለካ ኣለኹ። ኣታ ባቢ፣ እንታይ ደኣ እሞ ክንገብር? ነዚ ሃተፍተፍ ዝኾነ ሕልምኻ እንታይ ደኣ ናብ ትያትር ቀይርናዮ? እንታይ እሞ፣ ኣነ እኳ ንዕሌኻ ተባሳጭ ኣለኹ በዚ ሕልሚ እዚ። እንታይ መሲልካ ኣለኻ? ረኣይ እሞ ነብስኻ። ደሓን። ኣኩማ ጽቡቕ ሒዝካያ ኣለኻ። ኣኩማ፣ ኣኩማ ካብ ትብለኒ፣ ሕኩማ፣ ሕኩማ ምሓሸካ እታ ሃመማ ናይ ጉማማ። ባባ፣ ኣይትሓዘለይ እምበር፣ ከቢድ ነገር ዝሓባእካልና ምስጢር ኣሎ። እምበር እዚ ሕልሚ እዚ ብቐሊሉ ክመጸካ ኣይክእልን እዩ። ኣነ ኸኣ ወድኻ እየ። ካባይ ትሓብኦ ነገርስ እንታይ ኣለካ? ኣማኽረኒ እሞ፣ ትፍታሕስ ብሓንሳእ ኮይንና ክነምጽኦ። ንሳስ ሓቅኻ። የግዳስ በዛ ሕልሚ እዚኣ ድቃስ ስኢነ ስለ ዘለኹ፣ ኣነ ህጹጽ ፍታሕ የድልየኒ ኣሎ እብለካ ኣለኹ። ንሱ ምስ ተፈትሓለይ ግን ከዕልለካ እየ። እሞ ሕራይ ንገረኒ። ኣብ ከብዲ ዘሎ እዝጊ ይርኣዮ፣ ኣብ ዓይኒ ዘሎ ሰብ ይርኣዮ ከም ዝበሃል። ቀጽል፣ ቀጽል ባባ፣ ቀጽል፣ ቀጽል። እዚ ኣብ ከብደይ ዘሎ ካብ ናትካ ዝሓይሽ እምበር ዝገድድ ኣይኮነን እንድዩ? እዚ ናተይ ድማ ኣነ ንዝጊ ሂበዮ ኣለኹ፣ ወይ ክምሕረኒ ወይ ድማ ክቐህለኒ። ኣሃ፣ ደሓን ከምኡ ተኾይኑ። ግን ባባ ክትፈልጥ፣ ኣነ ሮቤል ወድኻ ጽሩይ ከም ማይ ንጎ ስለ ዝኾንኩ፣ ኣብ ሕልመይ ይትረፍ ሴፍ ፋስ ሒዞም ክጎዩኒ፣ መርፍእ ሒዙ ዝጎየኒ ከማን ኣይሓለምኩ። ኣበይ ፋሲል፣ እዛ ኣዳቕሳኹም ናይ ጥሜት ትመስል። ከብዲ ከይመልአ ደኣ ሕልሚ በየን ክርከብ? ኣታ ደሓን፣ እዛ ኣኩማ ጽቡቕ ጌርካ እንዲኻ ሒዝካያ ዘለኻ፣ ንሳ ክትከስበላ ስለ እትኽእል ቀጽላ። ኣጆኻ ቀጽላ። ቀጽላ። ባባ፣ ተሕሪቐካ ግን ኣይትሓዘለይ። ኣንታ ደሓን፣ ክንደይ ዛዕጎልካ ሒዝካ ኺደለይ ይብለካ ኣለኹ፣ ኺደለይ ርሓቐለይ። ኣራርዮ፣ ኣራርዮ እብለካ ኣለኹ፣ ኺድ፣ ናብ ርእሰይ ከይተቕርቦ። ተሪፍካ ኣሎ፣ ተሪፍካ ኣሎ። ኣልዕላ፣ ኩላ፣ ኩላ፣ ኩላ። ኪድ፣ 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 ኪድ ደኣ፣ ኪድ። ኣኩማ! ኣቤት። ኪድ ደኣ ኣንታ ጉማማ! ኣኩማ! ኪድ ደኣ ኣንታ ሃመማ! ዋ! ኣኩማ እናበልካ ኣሎ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ባቢ፣ ደቅስ እባ፣ ክሳብ መዓስ ደኣ እሞ ከምዚ ኢልካ? ኣንታ ወደይ፣ ቁሩብ እንዶ ተን ኣዒንትኻ ሰመም ኣብለን፣ ባዕሉ ድቃስ ክመጸካ እዩ። ንዕመት። እንታይ ኢና ንብሎ ደቀይ? ባቢ! ጽቡቕ ደቂስካ ሰሚዐ ኣለኹ። ምኽረይ ጠቒማ ዶ? ኣታ ባዕለይ ደኣ ተፈታሕኽዎ እምበር፣ ንስኻ በዓል ኣኩማ ደኣ ንባዕልኻ ዘይደቀስካስ ሰብ ከተደቅስ? ዋ፣ እሞ እቶም ገጀፍቲ ምስ ሴፎም ደኣ እንታይ ኮኑ? ማርሞ ከም ዓዲ ገሊኦም። ዋይ። እሞ መወዳእታ መልሲ ደኣ እንታይ ኮነ? ሕልሚ። ሕልሚ? ዋ። ዳበጭ ሓወይ ነቂሱ ደሎ። ኣቦይ ደሓን ዲኺ ደኣ ክንድዚ ትብለኒ? ዳበጭ ሓወይ። ኣይ ዳበጭ ሓወይ፣ ኣብ ምርጫ ከይጋገ ኢለ እንድየ ልበይ እንዳመለቕኩ እንዳላህላህኩ ክነግሮ ኢለ መፅየ። እቲ ንባዕሉ ድቃስ ኢሉስ ንኹላህና ድቃስ ከሊእና። ዋ። ሃየ ግርም ፈታሒት ሕልሚ። ንስኺ ኸ ኣኩማ ዲኺ ክትብልስ ዋላ ሕኩማ? ዳበጭ፣ ተቐላጢፍካ ደቅስ እሞ ቀልጢፍኩም ናብቶም ኣናብስ ሰው ኣብሉኒ። ዋ! ወይ! ናብቶም ብጥሜት ዝተላሕሱ? ዋ! ቁርጥምጥም ተበልዎ ኸ? ምስ ባባ ጽልኢ ነይርክ ድዩ? ሓውኺ ዶ ኣይኮነን? ዋ! ረኺብና። ስምዒ ደሓን። ኣነ ዘይፈልጦ ዝእውደኪ ገንዘብ ኣሎ ድዩ? ናብ ኣፍ ኣናብስ ክትድርብይኒ? እንድዕኸ? ኣይፋሉን፣ ኣይፋሉን፣ ኣታ ኣይተረድኣካን ድዩ? ን3 ወርሒ መግቢ ዘይበልዑ ኣናብስ እኮ እዮም ዝብሉኻ ዘለዉ። ደበጭ፣ ኣስተውዕል እባ። እሞ ንባባ ክበልዕዎ? ወይለይ ሓቅኺ። ዋ፣ 3 ወርሒ መግቢ ተዘይበሊዖም ደኣ ንባዕሎም ኣስከሬን ኮይኖም ኣለዉ እምበሪ። እንታይ ደኣ? እውይ ኣቢ ሽኮር፣ ረኺብክያ፣ ረኺብክያ፣ ረኺብክያ። ባቢ፣ ብመልክዕ ሕልሚ እኮ ኢኻ ሕንቅልሕንቅሊተይ ተሓቲትካ። ዋ፣ ሕሰቦ እሞ፣ ኣሽንኳይዶ 3 ወርሒ ሙሉእ መግቢ ከይበልዑ፣ 3 ሰሙን ከማን ዘይከኣል። እውይ ተመስገን። እሞ ሕልሚ ደኣ እንታይ? ሕልሚ ደኣ። ሲትኮም ናይ ድቃስ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።